ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዞም ማሕበራዊ ሚድያ ሓድሽ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣስመራ ንዑ እንተዝብሉና እውን ኣነ ምኸድኩ፣ ቀዳማይ ምኸድኩ። ሓንቲ ስፐሻል ነገር ድማ ብዛዕባ ፓውሎስ ኣውቲዝም እዩ። ብዛዕባ እዝን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ እዩ። ተመስገን፣ ተመስገን። እሱ ይስኣን። ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኣብ ቦታና ተረኺብና መፂና ኣለና። ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም ግን ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ምቕፃል ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመርኩ ናብዚኣ ንጀምር። ዝተውስታ ይብለና ኣሎ፣ ኣውሮፓውያን ኣፕሪል ዘ ፉል ይብሉ ኣለዉ ኢልካ ንማዘር ወርቅኺ ሸይጠዮ ትብላ ተለኻ ድሕሪ ተወሰነ ደቂቃ። እሺ። ድሕሪ ኣብ 2 ደቂቃ ለይመልእ ኣብ ገነት ወይ ኣብ ሲኦል ኣብ ሓዲ። እዚኣ ከባድ ብሓቂ። ማለት ንማዘር ወርቅኺ ሸይጠዮ ምሰልካ እዚኦም ከ ኣፕሪል ዘ ፉል እዩ ክትብላ ነርካ። ቀዲምካ ኢኻ ኣፕሪል ዘ ፉል እዩ እሞ ኢልካ ዝደለኻዮ ነገር ትዛረብ እምበር ቀዲምካ ተተናጊርካ ውሳነ። ወረረ ብሮስኪ። የ፣ ሕቶ ሓተካ ደልየ ነይረ። የ፣ ኣብ ህይወት እንታይ ተማሂርካ? ሓሪፍ ጥያቄ። ኣብ ህይወት ሰለስተ ነገራት ተማሂረ። እወ። እዚ ሓደ ላብ ሆስፒታል ትኸድ እሞ ኣብኡ ብሕማም ጥዕና ስኢኑ ሰብ ትርኢ ተለኻ እወ። ለለካ ጥዕና ተመስገን ትብል ኣምላኽ። ሓቂ። እዚ ካልኣይ እወ። ላብ እስር ቤት ትኸድ እሞ እወ። ዙ ሓደ ሰብስ ል24 ሰዓት ኣብ ሓንቲ ጸባብ ገዛ እወ። ኣሕልፍ ክበሃል ተሎ ለለካ ፍሪደም ነጻነት ርኢኻ እወ። ብጣዕሚ ክትሕጎስ ይገብረካ። ትክክል። እዚ ሳልሳይ እወ። ዳብ ቢሊነር ገዛ ትኸድ እሞ ዝለሎ ህይወት ዝመነባብሮ ገለ ትርኢ ተለኻ እወ። ንባዕልኻ ሲጥ ኣቢልካ ቅተል እዩ ዝመስለካ። ሓቅኻ ኢኻ፣ ሓቅኻ ኢኻ ብሮ። ግንሲ ሃፋትም ብልረአና ቆፅሪ ተንሕቕና ነርናማ ማንም ወጣት ይመሃለ እዩ ዝዓለም ማንም ናኻእልኻ እዩ ሓደ ሓደ ሻዕ። ባድመና ጅምላ ደርፍታት ሒዘልኩም መፅየ ብለና ኣሎ። እዛ ቪድዮ መርኣይዋ ናይ ሕቡሽ ኣቀባብላ ከንብበልኩም እየ። እሺ። ርሑስ ሓድሽ ዓመት 2025 ይግበረልና እንዳበልኩ፣ ቀፂለ ኣብ ኣፍሻ ኢንተርተይመንት ሰለስተ ደርፊ ዝርግሕ ስለ ዘለኹ፣ ኣርእስታት ደርፍታተይ ኦምባርካ ዓርኮኮዋይ፣ ዓለመይ፣ ረእይዎም በሉ ግብሮም በሊዕዎም ዝብላ ኮይነን፣ ክቡራት ተዓዘብቲ፣ ደርፍታተይ ተቐቢልኩም ተዓዚብኩምን ሃናፂ ርእይቶኹም ክትቡኒ ብኽብሪ ይዕድም። ደጊመ ንመላእ ዓለም ዓመት ሰላም ፍቕሪ ይግበረልና ይብል። የቐንየለይ ክቡራት ተዓዘብቲ። ንስኻ ደኣ ተላሊኽካና እንዲኻ። ኣብ ኢሞ ዘርጋሓዮ ብሮ። ኣብ ሻይ ግን እንታይ ኢና ጌርናኪ? ናይ ስምኪ ከይኣክልሲ ግብርኻ ከፊልና። ረኣይዎም በሉ ግብሮም በሊዕዎ። እዚ ኩሉ ርእስቲ ደርፊ ተኾይኑ ደኣ እታ ደርፊ እንታይ ክተርፋ? ረኣይዎም በሉ ግብሮም በሊዕዎም። ዓለመይ፣ ኦምባርካ ዓርኮኮባይ፣ ዋላ እቲ ርእስቲ ደርፊ እዚ ሃንደበት የሕርቐካ። ረኣይዎም በሉ ግብሮም በሊዕዎም። ኣርእስቲ ድዩ መጽሔት ምሉእ? ረኣይዎም በሉ ግብሮም በሊዕዎም። ሓደ ረኣይዎም፣ ክልተ በሉ፣ ሰለስተ ግብሮም፣ ኣርባዕተ በሊዕዎም። እዚ ኩሉስ ናይ ሓንቲ ደርፊ ርእስቲ። እተን ካብዛ ደርፊ ትረኽበን ገንዘብ ባዕለይ ክሰደልከ። በጃኻ ኣይትፈንዋ ብወላዲትካ። What the fuck? ብጣዕሚ ኢና ነመስግን። ኣብ ስነ ጥበብ ሃገርና ተበርክቶ ዘለኻ ስራሕ ዝነኣድ እዩ እሞ ካብ ሕጂ ግን ይኣኽለካ። ንጥዕናኻ እውን ጽቡቕ ኣይኮነን። What the fuck? ደሓን እታ ሓንቲ ኦም ባርካ ዓርኮኮባይ ትብል ትትረፍካ ከይተዋርደና። ኣሕዋት፣ እዛ ጉዳይ ከባድ እያ። እዛ ጉዳይ ከባድ እያ ማለት ናይ ደርፊ ርእሲ ኢልካስ ረኣይዎም በሉ ግብሮም በሊዕዎም። በቃ እዚ ኩሉ ንሓደ ደርፊ ርእሲ። እወ፣ ኣነ ዛታ ወይ ደቕ። እሺ ኣሕዋት፣ ካብዚ ምቕጻል ድማ ፌመስ ንምዃን ዝግበር ጻዕሪ ከቢድ እዩ። እስቲ ከርእየኩም። ይቕሬኻ ዝሓወይ፣ በይዛኻ በቃ፣ በይዛኻ ማለት ካልእ ነገር እኮ እኒኦ እንደይ ነገር እዚኣ። ኣኽለካ እዩ ዝሓወይ፣ ኣኽለካ እዩ። ካልእ ነገር ሞክር። እዚኣ ሓለፍኻን ኣይሓለፍኻን፣ ቀይሕ ካርዲ። እወ፣ ኣነ ዛታ ወይ ደኸ። እሺ ኣሕዋት፣ ካብዚ ምቕጻል ድማ ማለት እዩ፣ መቸም ኩላህና ኢንዶሚ ንበልዕ ኢና። ኢንዶሚ ኢና 3 ደቂቃ ምግቢ ጣዕጣዕ ብስለ ኣቢልካ ገለ፣ ብፍላይ ድማ በይንኹም ትነብሩ ኣወዳት ኣሕዋተይ ገለ ተሃሊኹም ሲ ንፈልጣ ኢና እዛ ነገር። ኢንዶሚ ከመይ ምሕረት ምዃና። ኢንዶሚ ጉድኣት ኣለዎ ንበሃል ኣለና ኣሕዋት። ሕጂ ብዛዕባ ኢንዶሚ ተዛሪበ ዘለኹ ነገራት፣ ቀዳማይ እቲ ሓርጭ ኣዝዩ ዝተመስርሐ ምዃኑ፣ ብዙሕ ጨው ከዓ ከም ዘለዎ፣ ብዘይቲ ተጠቢሱ ከዓ ንጥዕና ኣስጋእቲ ዝኾኑ ትራንስ ፋት ክህልዎ ከም ዝኽእል ተዛሪበ ኣለኹ። ሕጂ እቲ መመቀሪ ኢሉ ምስኡ ዝመፅእ ንእሽተይ ፓኬት ከ እንታይ እዩ? ከመይ እዩ? እዚኣ ከዓ እታ ኔክስት ዝምልሳ ማለት እዩ። ሕጂ ከም ኩሉ ኣርቲፊሻል መማቐሪ ናይ ኢንዶሚ መማቐርቲ እውን እቲ MSG ዝበሃል ወልፊ ዘትሕዝ መመቀሪ ኣሎ። እዚ መመቀሪ ሕጂ ካልእ መቀርታት ካብ ብዙሓት ኣለዉ። እዞም በዓል ኢንስታንት ኑድል ሕጂ ወልፊ ናይ ምትሓዝ ኣመል ዘለዎም እዚ መመቀሪ ስለ ዘለዎ እዩ። ሕጂ ናይ ሬስቶራንት መግቢ ሕጂ ካብቲ ኣብ ገዛ ትሰርሖ መግቢ ሲ ጣዕሙ ዝፍለ እኮ ከምዚ ዓይነት መመቀርታት፣ እዚ ፍሌቨር ኢንሃንሰራት ዝበሃል ስለ ዝገብሩሎም እዮም። ሕጂ ንመግቢ ዘየለ ባህርያዊ ዘይኮነ ፍሉይ መቐረት ሂቦም ሲ ከም ትውለፍ ይገብሩኻ። እዚ ሕጂ ቻይኒዝ ሬስቶራንት ሲንድሮም ዝበሃል ሕማም ሲ እንታይ ማለት እዩ? ኣብ ቻይናውያን ሬስቶራንት እንድሕር በሊዕካ ሲ፣ በሊዕካ ከለኻ፣ ተመጊብካ ከለኻ፣ ሻዕ ንሻዕ ተመሊሱ ጥሜት ይስምዓካ። ከምኡ ከዓ ርእሲ ሕማምን ካልእ ቀጮጮ እውን ምስ ወልፊ ዘትሕዝ ቀመማት ምትእስሳር ኣለዎ። ሕጂ ንብዙሕ ሕዱር ሕማማት ከም በዓል ሽኮርያን ፀቕጢ ደምን ኮለስትሮል እውን ከቃልዕ ተኽእሎ ስለ ዘለዎ ኢንዶሚ ይኹን ካልእ ናይ ዝኾነ ኢንስታንት ኣሕዋተይ ኢና ንሰምዕ ኣለና። እዝኒ ድዩ? እንታይ እዩ? እንታይ እዩ እዚ ነገር? ተረጋግዑ። ኑድል ከዓ በዚ ኣርቲፊሻል ዝተማቐሩ ስለ ዝኾኑ እዚ ዓብዪ ስግኣት ማለት እዩ። ካልእ እውን ናይ ኢንዶሚ መዐሸጊ እውን ናብቲ መግቢ ዘሪቑ ዝተርፍ ኬሚካላት ከዓ ክህልዎ ይኽእል እዩ። እዚ ከዓ ካልኣይ ኣስጋእ ማለት እዩ። ሕጂ እዚ ኩሉ ፀገማት ከምፃልና ዝኽእል እንተኮይኑ ሲ እንታይ ደኣ ተግበርና ይሓይሽ? ብቐንዱ ንግዜ ምቁጣብ ጥራሕ ተዘይኮይና እታ ኢንዶሚ ሲ ዝኾነ ናይ ጥዕና ጥቕሚ የብሉን። እቲ ኤምፕቲ ካሎሪ ዝበሃል ነገር ጥራይ እዩ ኢንዶሚ። ትሕዝትኡ ዝተመስርሐ ፊኖን ቀመማትን ኬሚካላን ጥራሕ እዩ። ኣሕዋት፣ እዛ ቪድዮ ዝረኣናያ ይፈልጥ እየ፣ ይፈልጥ እየ። እዝና ዝተደፈነ እዩ። ብኢንዶሚ ክመጽእ ከሎ ኣይንሰምዕን። ግን ርእየ ሓቂ እዩ ኣሕዋት፣ ኢንዶሚ በሊዕኹም ሲ ኣይትጸግቡ። ጥሚ ኣለኩም፣ ኣስተውዕልኩም ኣትዮም ሲ ሻዓን ሻዓ ጥሚ ትለካ። ስለዚ ግን ንገድፋ ዶ ኣይንግደፋ? ኣይንገድፋ። ኣብ ዓለም ሓንቲ ነገር ጥራይ ክትገብሪ ተትፍቀደኪ እንትትበሃልስ እንታይ ክትገብሪ ደስ ትብለኪ? እዋይ፣ እዛ ሕቶ እኮ ኣዋጣሪት እንድያ። ግዳ ደሓን ሓሲበላ እኳ ኣይፈልጥን እንዴ፣ ግን ኣደ ክኸውን ምመረጽኩ። ምክንያቱ ትልሂት ዋላ ምበልኩ፣ ብዙሕ ነገር ምበልኩ፣ ግን ብዙሕ ነገር ክገብር ኣለኒ ማለት እዩ። ሓንቲ ነገር ተኮይናስ ኣደ፣ በቃ ኣደ እያ ዘይትድገም። ትርጉም ኣደ ብዙሕ እዩ። ንሳ እያ ዘይትልወጥን ዘይትቕየርን። እታ ዘይንጠራጠረላ ፍቕሪ እትውንንስ ኣደ እያ። በዚ ምኽንያት ከዓኒ ትርጉም ኣደ ገሊጸ ክገልጾ ኣይክእልን እንዴ። ተገሊጸ ከዓ ከውሕዶ ጥራይ እየ ዝኽእል። ሶ በዚ ምኽንያት ንሰብ ሰብ ትገብሮ ከዓ ኣደ እያ። ብኹሉ ነገር ማለት እዩ። ስለዚ ኣደ ክኸውን ደስ ምበለኒ ማለት እዩ። እሺ ኣሕዋት፣ እዛ ሓፍትና ዝተጠየቀቶ ሰሚዕና ኢና። ማለት ኣብ ዓለምሲ ሓንቲ ነገር ጥራሕ ክትገብሪ ተትፍቀደልክስ እንታይ ምገበርኺ ተባሂላ እኖ ምኾንኩ ኢላ መሊሳ። እስቲ ንስኻትኩም ከ ሓንቲ ነገር ክትገብሩ ተትፍቀደልኩም እንታይ ምገበርኩም? ዶክተር ምኾንኩም ወይ ገለ ወይ እኖ ምኾንኩም ወይ ኣቦ? እስቲ ኣብ ኮመንት ንገሩና። እሺ ኣሕዋት፣ ኣብዚ ድማ እንታይ ኢለና ኣሎ? የሕዋት እስኪ ሞራል ንሃባ፣ ንስሓቕ ኣላ ጀማሪት ሕክያ ናይ ኣዋልድ። እሺ ንስሓቕ ኢና። ሓንቲ ጓል እዚ ነብሳ ብምሉኡስ ዕንፉር ይወፃ ማለት እዩ። ማራ ዕንፉር ገለ ምስ መልኣ ናብ ሕክምና ትኸይድ። ኣብቲ ሕክምና ትኸይድ ሓደ ዶክተር ይፀንሓ ማለት እዩ። እንታይ ኮንኪ፣ እንታይ ሕማምኪ ገለ ምስ በላ ከምዚ ከምዚ ዕንፉርስ ኣሸጊርኒ እንታይ ክገብሮ ትብሎ። ሕጂ ቅድሚኣ ከዓ ሓንቲ ጓል ከምኡ ኣጋጢምዋ ነይሩስ ትኸዶ። እንታይ ይብላ ሽዑ ፅሑፍ ፅሑፍ ኣቢሉ እስከ ደሓን ፅባሕ ባ ተመለስ ንገር ኢልዋ። ፅባሒቱ እሳ ከዓ ክረኽበለይ ኢላ ትምለስ ትኸዶ። ርኢ ርኢ ኣቢሉ እንድዩ። ንስኽስ ኣብቲ ዕዳጋ ደርሆ ደኣ ኺዲ ገለ ብላ ማለት እዩ። ይህ እንታይ ኮይነ ትብለቶስ ተን ደርሁ ኣብኡ ሞ በጢት ክደቅስ ኣለን ተን ደርሁ ሽዑ ተተኺበን ክወስዳ። ተተኺበን። ኣታ ኣኪባ ኣኪባ ዝበሃል ጽቡቕ ከም ናቶም እኮ ኣይበቅዕን እንዴ ግን። እታ ናይ መምህር ከ እንታይ ደየ ዘኪረ? ይፍትን። ከምኣ ኸዓ ክልተ ተምሃሮስ እቲ ፔሬድ ምስ ተጀመረ ገለ ደንጉዮም መፅዮም። እወ። እንታይ ኮንካ ደንጒኻ እስኻ ኢልዎ ነቲ ሓደ። ኣነ 10 ቅርሺ ጠፊኣትንስ ይደልያ ነይረ ኢልዎ። ሕራይ ናቱስ ፈሊጥና ጠፊእዎ። ንስኻ ኸ እንታይ ኮንካ ደንጒኻ ትበሎስ ኣነ ረጊፀያ ነይረ ኢልዎ። ኣሕዋት፣ ናዛ ሓፍትና ቀልዲ ዝሰማዕናዮ እዩ። ማለት ሞራል ሰብ ንሕሊ እንዲና፣ ንስሕቐላ ኢና እዛ ሓፍትና እስቲ። ኡፍ። እዚ እዩ ሕልፈት ኣብዚ ዓዲ ምንባር፣ እዚ ብቻ ኢኻ ትትርፍ። በቃ ስራሕና ክንሰርሕ ይኸኣልና ዓሪፍና ኣሕዋት። እወ፣ ኣነስ ዛታ ወይ ደኸ። እሺ ኣሕዋት፣ ትሪኡ ኣለኹም ኣብዚ ዓዲ ምስራሕ እዚ እዩ ሕልፈቱ። ማለት መብራህቲ ይኸድ ይመጽእ፣ ይጫወትዎ እዮም። ከምና ቆልዓ ጨዋታ እዮም ይጫወትዎ። ሕዚ ግን ከይንጽበ ማንም ኣይተኣማመነለይ ኣሕዋት፣ ክትሓድርለ ስለ ትኽእል። ሕዚ ናብዚ ዝቕጽል ቪድዮ ክወስደኩም፣ ናብዚ ኣብ ማሕበራዊ ሚድያ መዘራረብቲ ዝነበሩ ነገራት ቪድዮ ከርእየኩም፣ እስቲ ርኢና እዮም ንምለስ። ኣስመራ ንዑ እንተዝብሉና እውን ኣነ ምኸድኩ፣ ቀዳማይ ምኸድኩ። ክረዳዳእ ጥራሕ ረብሓ ትግራይ ሒዘ። ኣይትጠራጠሩ፣ እዚ ክንገብሮ ንኽእል ኢና ማለት። ልቢ እንተሃሊኩም ከዓ go ahead ጀምርዎ ባዕልኩም። ንጽውዕ ከዓ ኣለና ክብል ደልየ እሞ። ኣብ ሃገረ ጀርመን ሰብ መዚ እታ ሃገር ካብ ሰሉስ ኣትሒዞም ኣብ ከተማ ዋይልበርግ ሄሰ ዝጠፍአ ኤርትራዊ ወዲ 6 ዓመት ቆልዓ ጳውሎስ ዳዊት ንምርካብ ንሰሙን መመላእታ ድልያ ምክያድ ይቕጽል ምህላዉ ተገሊጹ። ወሃቢ ቃል ፖሊስ ዝከኣሎም ይገብሩ ከም ዘለዉ ብምግላጽ፣ ሙሉእ ለይቲ ሓዊሶም ምድላይ ይቕጽሉ ከም ዘለዉ ገሊጹ ኣሎ። ቆልዓ ጳውሎስ ዳዊት ኦቲስቲክ ስፔክትሩም ዝበሃል ዓይነት ኣውቲዝም ዘለዎ ኮይኑ፣ ካብ ቤት ትምህርቲ ወጺኡ ከም ዝኸደ እዩ ዝግለጽ። ኣብዚ ቀረባ እዋን እቲ ቆልዓ ኣብ ዕሙር ጎደና ደው ኢሉ ዘርኢ ቪድዮ ተዘርጊሑ ነይሩ እዩ። ኣብቲ ቪድዮ ሓደ ዝሓልፍ ዝነበረ መራሒ መኪና ንድሕነት እቲ ቆልዓ ክብል መንገዲ ክመርሖ ከም ዝረአ ዘ ሙኒክ ኣይ ዝተባህለ መርበብ ሓበሬታ ይገልጽ። ጳውሎስ ምስቲ ኩነታቱ ኣብ ተኣፋፊ ሃዋሁ ክህሉ ስለ ዝኽእልን ብፍርሒ ግብረ መልሲ ምእንቲ ከይህብን ዝረኸቦ ሰብ ብቐጥታ ከይቀርቦ ወይ ከይጽውዖ ፖሊስ ምሕጽንታ ብምቕራብ፣ ኣብ ክንድኡ 110 ብምድዋል ወይ ኣብ ቀረባ ናብ ዝርከብ መደበር ፖሊስ ክሕብሩ ለበዋ የሕሊፉ እዩ ዝርከብ። ኣብቲ ዝካየድ ዘሎ ናይ ምድላይ ስርሒት ልዕሊ 600 ኣባላት ፖሊስ ምስ ዕሉማት ኣኽላባት፣ ፈረሰኛታት፣ ጀላቡ፣ ክኢላታት ሓንበስትን ሄሊኮፕተራትን ዝሓቖፈ ጉጅለ ድልያ ድሕነትን ተዋፊሩ እዩ ዝርከብ። ሕብረተሰብ ናይቲ ከባቢ ጳውሎስ ብሰላም ናብ ቤቱ ክምለስ እናተተስፈወ ኣብቲ ድልያ ምትሕብባሩ ይቕጽል ምህላዉ እውን ይሕበር። ኣብቲ ከባቢ ዝርከቡ ብዙሓት ኤርትራውያን ኣብ ዝሃብዎ ሓበሬታ ድማ ስድራ ቤቱ ኣዝዮም ተሻቒሎም ከም ዘለዉን ጳውሎስ ብዝቐልጠፈ ተረኺቡ ናብ ቤቱ ክምለስ ብምድላይ ኮነ ብጸሎት ኣብ ጎንቶም ስድራ ከም ዘለዉ ሓቢሮም። ጉዳይ ክዛረብ። ንሳ ድማ ብዛዕባ እዚ ወዲ ንእሽተይ ቆልዓ ፓውሎስ ትበሃል ጠፊኡ ደሎ ኣብ ጀርመን። ፓውሎስ ጠፊኡ ኣሎ ዳርጋ ሰሙኑ። እቲኣ ሰሉስ ዝሓለፈት ምስ ጠፍአ ስጋዕ ሕጂ ኣይተረኸበን ደሎ። ሓንቲ ስፔሻል ነገር ድማ ብዛዕባ ፓውሎስ ኣውቲዝም እዩ። እቶም ትፈልጡ ኣውቲዝም ፈሊጥኩም ኣለኹም። እቶም ዘይትፈልጥዎ ድማ ሓንቲ ነገር ብዛዕባኣ ክገልጽ እየ። ኣውቲዝም ዘለዎ ሰብ ኩሉ ግዜ ንዓለም ከማና ኣይኮነን ድሪኦ። And that doesn't mean necessarily negative ነገር። እታ most important thing ነገር ክብል ደልየ ዘለኹ is እቶም ኣብ ከባቢ ኣብቲ ቦታ ጠፊእዎ ደሎ ድውፁ ድለይዎ፣ ድኾነ ነገርሲ ፈትኑ ክትገብሩ ንክትረኽብዎ ነዚ ንእሽተይ ቆልዓ። ወፂኹም ዲኹም ክትደልይዎ፣ ሶሻል ሚድያ ዲኹም ክትጥቀሙ፣ እዝንኹም ክፈትዎ፣ ዓይንኹም ረኣዩ፣ ድምፅኹም ተጠቐሙ ነዚ ንእሽተይ ቆልዓ ክምለስ ናብ ኣዲኡ ናብ ኣቦኡን። ሓንቲ ነገር ሪኤላ ደለኹ ጽብቕቲ ነገር is ኩሉ ሰብ ይፍትን ኣሎ ድኾነ ነገር ክገብር through social media ድዩ፣ እቶም ኣብ ከባቢኡ ዝጠፍኦ ወፂኹም ትደልዩ ኣለኹም። ኩልኹም ኤርትራውያን ድዮም ጸዓዱ ድዮም፣ ኩላህናሲ ሓንቲ ሪዞልት ኢና ንደሊ ዘለና። እታ ሪዞልት ድማ ንኽንረኽቦ ናብ ኣቦኡ ናብ ኣዲኡን ከም ድምለስ ንዓ ክብል እየ መፅየ ዘለኹ። Keep going፣ ፈትኑ ክትረኽብዎ፣ ድኾነ ነገርሲ ድሕግዝ ግበሩ ብቻኹም ስጋዕ ዝርከብ እዚ ቆልዓ። Dramatische Suchaktion nach einem autistischen Kind. Bunte Luftballons, die Stimme seiner Mutter und ein Kinderlied über Lautsprecher. Damit haben die Einsatzkräfte versucht, den 6-jährigen Paulus zu finden. Der Junge aus Weilburg verschwindet am Dienstag aus seiner Schule. Über 600 Einsatzkräfte, Rettungshunde, eine Pferdestaffel und ein Hubschrauber haben versucht, ihn zu finden. Zuletzt wurde Paulus am Bahnhof in Weilburg gesehen. Möglicherweise ist er in einen Zug gestiegen. Deshalb findet እሺ ኣሕዋት፣ ሎማዓንቲ ሒዘልኩም ዝመጻኹ ቪድዮ እዚኦም ይመስሉ ነይሮም። I know መብራህቲ ከይዱ ኢና ኣቋሪጽናዮ እምበይ ክንቐጽል ነይርና ኢና። ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ክትኾኑለይ ይምነ። ይመችኹም። ሰሰናይ ንዓኹም።